ክቡራት ኣሕዋተይ፣ ከመይ ውዒልክን? ስመይ ኤደን እበሃል። ሎማዓንቲ ከዓ ሒዘልክን መፂአ ዘለኹ እግርና ምክንኻን ማለት እዩ። እንዳዓበኻ ክትከይድ ከለኻ ጫማ ወሳኒ እዩ። ጫማ ወሳኒ ስለ ዝኾነ ምስ ጥዕናና ዝኸይድ ጫማ እንዳገበርና ነብስና ክንከናኸን ብጣዕሚ እየ ዝምሕፀነክን። ንእሽተይ ከለኻ ኣይርዳእካን እዩ። ዳሕራይ ዳዓበኻ ምስ ከድካ ምስ ወለድካ ገለ መለ ግን እቲ እግርኻ ከምቲ ንእሽተይ ከለኻ ወዲ 20 ዓመት ጓል 20 ዓመት ከለኻ ኣይከውን እዩ። ሶ ከመይ ዓይነት ጫማታት ክንለብስ ኣለና፣ ብፍላይ ከዓ ድሕሪ ውላድ ማለት እዩ። ካብ ናተይ ምሳኻትክን ከዘራርበ ካብ ናተይ ኤክስፐሪየንስ ማለት እዩ። እጂ ኣነ ብጣዕሚ ነዊሕ ጫማ እየ ዝፈቱ፣ ሂል ነዊሕ ማለት እዩ። ኩሉ ጫማይ ከምሳት እዩ፣ ከምሳት ጫማ እየ ዝገብር። ብጣዕሚ ነዊሕ ጫማ ዝፈቱ፣ ኩሉ ጫማይ ከምዚ እዩ። እንደገና ታሕቲ ጫማ ተገይረ ከዓ እግረይ ይሕመኒ ነይሩ ማለት እዩ። ታሕቲ ጫማስ እግረይ በቃ ይሓብጥ እግረይ ታሕቲ ጫማ ተገይረ። ዳሕራይ ቅርጥማት ክሕዘኒ ምስ ጀመረ ማለት እዩ። እንዳገደፍኮ እንዳገደፍኮ ቀቁሩብ ገይራ ልሚደዮ ማለት እዩ። ሕጂ እዚ ኣፀቢቑ ላዕሊ ጫማ ይገብርኒ። ክገብር ከለኹ ከዓ ገለ ዝኾነ ነገር ኣድላይ ነገር ክኸውን ከሎ ማለት እዩ። ሕጂ ንኣብነት ክንዲ ቀጢን ታክኡ ጫማ ክንዲ ትገብር ክንዲ ከምስታት ትገብር ማለት እዩ። እዚ ኣውራ ዘሕመካ፣ ምክንያቱ ኣብዚ ሳፖርት ብዙሕ የብሉ። ሶ ኩሉ ግዜ ክንዲ ከምዚ ንገብር ርጉድ ዝበለ ሂል ንገብር ማለት እዩ። ሪኢኽንኦ እዚ ርጉድ ዝበለ እዚ ሳፖርት ዝገብረካ ማለት እዩ። ሕቆኻ ብጣዕሚ ለውጢ ኣለዎ ካብ ናተይ ኤክስፐሪየንስ ማለት እዩ። ወይ ከዓ ከምዚ ዓይነት ትሪኦ ኣለኽን፣ እዚ ሳፖርት ይገብረካ። እንተዘይኮይኑ እዚ ቀጢን ብጣዕሚ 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 ጎዳኢ። እዚ ነተን ብዘይታኮ ክትከዳዲ ትኽእላ ማለት እዩ። ከምቲ ኣነ ዝነበርኩ ሕጂ ኣልሚድዮ እየ ነብሰይ። ሕጂ ብሳይንስ ክንከይድ ከለና ከዓ ማለት እዩ፣ እዚ ኣርቲክል ዝረኸብኩዋ ክነግረክን እየ። እንተ ደኣ ኩሉ ሻዕ ነዊሕ ጫማ ትገብር ተኾንካ እግርኻ ይጉብጥ ማለት እዩ። ሕጂ ምስ ጎበጠ ኢንፌክሽን ይገብር፣ ምሽ ኢንግሮውን ኔል ዝበሃል ኣሎ። እቲ ፅፍርኻ ኣብቲ ውሽጢ ስጋኻ ብውሽጢ ይበቁል ማለት እዩ። ኢንፌክሽን ይገብር። እዚ ከም ትሪኦ ዘለኽን ኢንግሮውን ኔል ይበሃል። እዚ ከምስታት መዓት ፀገም እዩ ዘለዎ ማለት እዩ። ሶ ክትገብራ ከለኽን ብጣዕሚ ክትጥንቀቃ ኣለክን። ንሱ ከዓኒ እቲ ስጋ ኣብ ታሕቲ ደሎ ኩሉ ሻዕ ስለ ትረግፀሉ ንሱ እቲ ስጋ ኤክስትራ ስጋ ዘሎ ማለት እዩ፣ ሳፖርት ዝገብረካ ንሱ ይሓቅቕ ማለት እዩ። ዳሓቀቐ ዳሕራይ እዚ ነርቭ ናትካ ዳሜጅ ይኸውን። ሶ ካብ ጥቕሙ ጉድኣቱ ስለ ዘብል ማለት እዩ። ኣነ ሕጂ ከምስታት ኣይገበርኒ፣ የርእየክን ጥራይ እየ ዘለኹ። ግን ከመይ ኢሉ ሰራውረይ ተገታቲሩ ኣሎ ረኣዮ ጥራይ። ሕጂ ከማን ናብ በቃ ታሕቲ ጫማ ክገብር ጀሚረ፣ ምክንያቱ ብጣዕሚ ተጎዲኤ ማለት እዩ፣ ዋላ ሕቆይ ዋላ ገለ መለይ። ሶ ከምኡ እየ ክብለክን ደሊ። ካብኡ ናብኡ እዚ ርጉድ ዝበለ ክክደኖ ከለኹ በቃ ብጣዕሚ ኮምፎርተብል ማለት እዩ። ዳርጋ ታሕቲ ዝገበርካዮ ብጣዕሚ ጥዑም ክትረግፆ ከለኻ፣ ምክንያቱ ርጉድ ዝበለ ስለ ዝኾነ። ሕጂ ንኣብነት እዚ ጫማ እዚ ከይገብርኮ ነዊሕ ዓመታት ኮይኑ፣ ምክንያቱ ብጣዕሚ ካብዚኣ ናብዚኣ ክትከይድ ኣይትኽእልን ኢኻ። ብጣዕሚ እዩ ቀጥ ኣቢሉ ዝሕዘካ ጥራይ ደይኮነ ብሻለ ግን ጸቢብ እቲ እግርናስ ግፍሕ ዝበለ እዩ። ሶ ቦታ ይሕዘልካ፣ እግርኻ ከዓ ኣብዚ ሕማምካ ትበፅሕ ማለት ገዲፈዮ ከርእየክን ስለ ዝደለኹ ጥራይ ከመይ ኢሉ ከዓ ሰራውረይ ከም ተወጣጠረ ክትሪኦ ኢለ እየ። ሕጂ ንኣብነት ርጉድ ኢሉ ስለ ዝበለ ዋላ ደኣ ቁርቱለይ ከም ናይ ታሕቲ ጫማ ይኹን እምበር ምሻለክን ደሓን እዩ፣ ኣይጎዳእካን እዩ ብዙሕ ማለት ኣማራፂ ዝተደይብልካ ከም ዝውራይ ዘለካ ገለመለ ማለት እዩ። ዋላ ነዚ ከማን ሕጂ ኣነ ክደውን ገዲፈዮ በቃ ኣይከኣልኩን። ሕጂ ርጉድ በለ እዩ፣ ሳፖርት ከዓ ኣለዎ ኣብዚ ናይ ግድን እንተ ደኣ ኣድላይ ኮይኑ ማለት እዩ። እንተዘይኮይኑ ብከምዚ ዓይነት ጫማ ጌርካ ስታይል ክትገብር ትኽእል ኢኻ። ትሪኦ ኣለኻ? ሕጂ ኣነ ታሕቲ ጫማ ይገብርኒ ነይረ፣ ግን ሕጂ ተላሚደ ከይፈተኹ ማለት እዩ። ምስ ለመድካዮ ከዓ ጥዑም። ሶ ከምዚ ዓይነት ትሕቲ ዝበለ ጫማ ጌርካ ካብ ኩሉ ንማህፀንና፣ ማህፀንካ ብጣዕሚ እዩ ዝጎድእ። ከምዚ ኖርማል ክትወፅእ ከለኻ ከዓ ካዥዋል ተኮይኑ ከዓ ወይ ናይ ስፖርት ክስታይ ትገብር፣ ኣዲዳስ ገለ መለ ትገብር፣ ወይ ከዓ ከምዚ ዓይነት ኮምፎርተብል እግርኻ ደይህሰይኒ ማለት እዩ። ሕጂ ዊንተር መፃ ኣሎ፣ ቁሪ ኩላህና ቡት ከድልየና እዩ ምሽ? ሕጂ ኣነ ኩሉ ግዜ ከምዚ ዓይነት ቡት እየ ዝገብር ነይረ። ከምዚ ዓይነት ቡት ግን ዝሓለፈ ቁሩብ ዓመታት ናብ ከምዚ ዓይነት ቀይረዮ ማለት እዩ። ትሪኦ ኣለኽን? ስቲል እታ ስታይል ኣላ፣ ግን እቲ ነብስኻ ኣይትጉዳእን፣ ሕቖኻ ኣይሕመካን፣ ማህፀንካ ኣይሕመካን። ወይ ከዓ ከምዚ ዓይነት ርጉድ ዝበለ ደይውፅዓካ ማለት እዩ። ምክንያቱ እዚ መዓስ እዩ ዝርዳእካ መሲልክን? ምስ ዕብይ ምስ በልክን፣ ምስ ወለድክን ገለ። እንደገና ቆልዓ ንኣሽቱ ከለኹን ከዓ ነዊሕ ጫማ ይትግበራ እተን ኣሕዋተይ። ኣደይ ኩሉ ሻዕ ተዕልለኒ ዝነበረት መሓዛ ነይራታ። ከምዚ ነዊሕ ጫማ ገለ ገይራስ ቤቢ ሓቂፋ ነይራ። ሕጂ ዕንቅፍ ኢላ ማለት እዩ። እቲ ቆልዓ ንሳ ወዲቓ እሱ ኢዱ ተሰይሩ ማለት እዩ። ከምዚኣ ኮይና ኢዱ በቃ ተሰይሩ። ዩ ኖ፣ ክትሕክሞ ከማን ኣይከኣለትን። ኣብ ዓድና ስለ ዝኾነ ወላ ሕከመቱስ ኦሮማይ በቃ ዳሜጅ ኮይኑ ኩሉ ግዜ ኣደ ቆልዑ ተኾንክን ነዊሕ ጫማ ይትግበራ፣ ትሕት ዝበለ፣ ዩ ኖ፣ ስታይል ዘለዎ ከምዚ ዓይነት፣ ዩ ኖ፣ እዚ ምስዚ ዝኾነ ትገብር ትኽእል ኢኻ። ምስ ኩሉ ክዳውንቲ ይኸይድ እዩ፣ ዩ ኖ። ሕጂ ብስታይል ክንከይድ ከለና ማለት እዩ። እቲአን ነዋሕቲ ጫማ ገይረ ከለኹን እዚ ታሕቲ ጫማ ገይረ ከለኹን ንዓይ ደስ የሚ ማለት እዩ። ሓደ ዓይነት እዩ ዝረኣየኒ ዘሎ። እቲ ፋሽን ስቲል ኣሎ፣ ፅቡቕ ኣለኻ፣ እንደገና ኣይትጉዳእን ኢኻ። እግርኻ ወላ ሓንቲ ሳፖርት ዝገብረካ ፅቡቕ መሬት ዝጥዕም ኣለካ፣ ጥዑም። ሶ ናብ ከምዚታት ከይደ ማለት እዩ። ቡት ክገብር ከለኹ ከምቲ ዘርኣኹኽን ታሕቲ ቡት እየ ድገብር። ብዙሕ ኣለኒ ከምኡ ዓይነት በብዓይነቱ። በቃ ኣዲዳስ ከዓ ገብረ እዚ ናይ ወክ ምግበሪ። በቃ። ሶ ናይ ሎማዓንቲ መልእኽቲ ሲ እግርኽን ሲ ብጣዕሚ ክትከናኸንኦ ዘለክን፣ ካብ ኩሉ ነብስኽን ንላዕሊ እቲ ናይ ቀንዲ ማለት እዩ ክትከናኸንኦ ዘለክን ከዘክረክን ማለት እዩ። ከምኡ ከዓ ከምዚ ውራይ ክህልወካ ከሎ ከዓ ኢትስ ኦኬ። ከምዚ ድግፍ ደብለካ ማለት እዩ። ስለዚ ብጣዕሚ ኣብ ስቱድ ድልዱል እዩ። ጫማ ድገበርካ ኮይኑ ይስማዓካኒ ማለት እዩ። ኣነ ናተይ ፌቨሪት ትፈትዎ ከምቲ ዝበልኩኽን እዚ ዓይነት ከዓ ብጣዕሚ ፅቡቅ እዩ። ከምዚ ሳፖርት ዘለዎ። ያ፣ ኣነስ ኩሉ ግዜ ብዛዕባ ጫማ፣ ኣነ ጫማስ ብጣዕሚ እየ ዝፈቱ። ኮሌክት ገብረ እየ ጫማ። መዓት እዩ ዘለኒ ከምዚ ነዊሕ ጫማ ኮሌክት ዝገበርክዎ። ግን በቃ እንዳገደፍክዎ፣ እንዳገደፍክዎ መፅእ። ምክንያቱ ፈርስት ኦፍ ኦል ሚዛን ከምቲ ናይ ቀደም ኣይኮንካን። ቀጢን እንተኾንካስ ኣትሊስት ከማን። ግን እንዳረጎድካ ክትከይድ ከለኻ፣ ቀጢን ጫማ ክትገብር ከለኻ፣ እቲ ኩሉ ክብደት ኣብቲ እግርኻ እዩ ዝፀዓን። ሶ እግርኻ ትጉዳእ ማለት እዩ። ያ። ሶ ከምኡ ክብለክን እየ ደሊ። ያ። ጫማ ፈተውቲ ከማይ ማለት እዩ። ያ። ያ። እሞ ክቡራት ኣሕዋተይ፣ በቃ እዚኣ ነይራ ሓፃር ቪድዮ። ፈቲኽና ክትኮና ተስፋ እንዳገበርኩ፣ ኣብ ዝመፅእ ክሳዕ ዝርእየክን ደሓን ቀንያ። የቐንየለይ ክቡራት ኣሕዋተይ።